ረዳይ ኣብ እምባሰራዋት ናይ ኻልኣይ ደረጃ ተማሃሪ እንተሎ ኣትሒዙም ኣብቲ ትምህርቲ ሓደ ረብሻታት ይለዓሉ ነይሮም። ተማሃሮ በብእዋኑ መምህር፣ ዳይሬክተር ወዘተ ይቀየረልና፣ መምህራን ይወስኹልና ወዘተ ብምባል ትምህርቲ ይቋርጹ ነይሮም። ምስ ፖሊሳት ግርጭት ይለዓል። ናይ ተማሃሮ ማሕበር ይፈቀደልና ወይ ኣብቲ በብግዚኡ ዝለዓል ዕግርግር ዝእሰሩ ተማሃሮ ይፈትሑልና ብዝብል እውን ትምህርቲ ይቋርጹ ነይሮም። ኣብ ውሽጢ እቲ ተምሃራይ ሰፊሕ ጸረ ሃይለ ስላሰን ስርዓቱን ጸረ ናይ ኣምሓራ ብሔራዊ ዕብለላን ስምዒታትን እናተፈጠረ ይኸይድ። ኣብዚታት ረዳይ ንጡፍ ግደ ነይርዎ ክበሃል ዝከኣል ኣይነበረን። ካብ ትምህርተይ ኣይወፅን ኢሉ ነቲ ምንቅስቓስ ኣንቂፉ ኣይፈልጥን። ከም ሰው ነቲ ስርዓት ዕሪጸሎ ነይሩ። ወድነይ ስላስ ነቲ ስርዓት ዘይጸለኸ መን ኸጸልእ ግን ትምህርቲ ቋሪጽኻ ኸሞ እንታይ ውፅኢት ይኽህልዎ ዝብል ጥርጣረታት ነይርዎ። እቲ ስርዓት እንታይ ምዃኑ ብኸመይ ተቓሊጽኻ ከም ዝወድቕ ኣይፈልጥን ነይሩ። ጥራሕ መሪር ጽልኣት ነይርዎ። ኩሎም ተምሃሮ እምባሰራዋት እውን ካብዚ ዝተፈለየ ፍልጠት ኣይነበሮም። ንጹር ኣረኣያን ፍልጠት እንተይሓዘም ግን ካብቲ ዘለዎ ጽልኣት ናይቲ ስርዓት ተበጊሱ እቶም ካልኦት ተምሃሮ ዝገብርዎ ይገብር። እንተወፁ ይወፅእ፣ እንተኣተው ይኣቱ። ርግጽ ትምህርቱ ቐልጢፉ ወዲኡ ጸገም ስሩዕ ክፈትሕ ምላዩ ኣያቋረጸን። እቲ በብግዚኡ ዝግበር ዝነበረ ምቁራጽ ናይ ትምህርቲ ነዚ ድሌቱ እዚ ብተወሰነ ደረጃ ዕንቅፈሉ ከም ዘሎ ይረአየ ነይሩ። ኣብ መንጎ ናይ ስድሩ ጸገም ምፍታሕን ናይቲ ስርዓት ሙዳቕን ዘይሙዳቕን ዘሎ ምትእስሳር ብትኽክል ኣይርድኦን ነይሩ። ስለዚ እውን እዩ ኣብ ሓንጎሉ ሕርኽርኽ ዝብሉ ነገራት እንዳሃለዎ ዝስለፈሎ ዝነበረ፣ ንጡፍ ተቐላሳይ ክኸውን ዘይከኣለ ዝነበረ። ናይ ዩኒቨርሲቲ ምስ ኣተወ እቲ ናይ ተምሃሮ ምንቅስቓስ ካብ ናይ እምባሰራዋት ብዝለዓለን ዝማዕበለን ኣገባብ ዝካየድ ምዃኑ እናፈለጠ ኸደ። ኣብቲ መጀመርያ እዋናት ከምቲ ኣብ እምባሰራዋት ዝገብሮ ዝነበረ ንጡፍ ክበሃል ብዘይከኣል መንገዲ እዩ ኣብቲ ምንቅስቓስ ዝሳተፍ ነይሩ። ድሓር ግን ሓደ ጽሑፋት እናንበበ ናይቲ ስርዓት እንታይነት ብኸመይ ክወድቕ ከም ዝኽእልን ከም ዝግባእን ጭቁና ስድራ ቤታት ናብሮም ብመሰረቱ ንኽቕየር ብኸመይ ዓይነት መንገዲ ነቲ ስርዓት ከቃለስዎን ከፍርስዎን ከም ዘለዎም እናተረድኦ ኸደ። ብዝበለጸ ንጥፈታት ኣብቲ ምንቅስቓስ ክሳተፍ ጀመረ። ማርክስ ሌኒናዊ መጽሓፍቲ ሓልሓሊፉ ብምስጢር ካብ ወጻኢ እናተገዛይኣቱ ስለ ዝነበረ መጽሔታት እውን ከምኡ ይዝርግሑ ስለ ዝነበረ ነዚታት እናደላለየ ከንብብ ጀመረ። ብዝበለጸ ብዘንበበ ቁጥሪ ብዝበለጸ ናብቲ ኣረኣያታት እናተስሓበ ዝዓበየ ናይ ምንባብ ድሌቱ እናሕደረሉ ኸደ። ኣብዚ እዋን እዚ ኣብቲ ዩኒቨርሲቲ ብፍላይ ኣብቶም ኣብቲ ናይ ተምሃሮ ምንቅስቓስ ብንጥፈት ዝሳተፉን ሓደ ማርክስ ሌኒናዊ ጽሑፋት ምንባብ ዝጀመሩን ተምሃሮ እናተላመደ ዝኸደ ኣሰራርሓ ነበረ። ናይ መጽናዕቲ ጉጅለታት ምቋም ዝበሃል ነገር እዩ። ነንሕድሕዶም ዝፋለጡን ዝቀራርቡን ተቓለስቲ ብ3-4 ወላ ኻውን ላዕሊ ኮይኖም ሓንቲ ጉጅለ ይፈጥሩ። ዘለዎም ወያናይ ጽሑፋት ጠራኒፎም ኣብ ካልኦት ኣለዎም ዝበሃሉ ሰባት እናለመኑ ነቲ ጽሑፍ በብታራ የንበብዎ። ሓልሓሊፉ ነቲ መጽሓፍ ይኹን መጽሔት ተኣኪቦም እናንበቡ ይማያጡሉን ይካትዑሉን። እቲ ጉጅለታት ብምስጢር ዝምስረትን ዝካየድን ነይሩ። ይኹን እምበር እቲ ተንቀሳቐሳይ ዝበሃል ዳርጋ መብዛሕትኡ ነንሕድሕዱ ዝፋለጥ ስለ ዝነበረም ወላ ኣብ ሓደ ጉጅለ ይንበር እምበር መጽሓፍቲ ጽሑፋት ወዘተ ይለቓቓሕ። ኣብ መንገዲ ኣብ ዕረፍቲ ካብ መጽናዕታዊ ጉጅለኻ ወጻኢ እውን ብውልቀ ሰብ ደረጃ ወይ እክብ ኢልኻ ብኣጋጣሚ ክትዓት ይግበር ነይሩ። ኣብ ልዕሊኡ ኩሉ ተማሃራይ ዝሳተፈሉ ዓበይቲ ፖለቲካዊ መድረኻት ነይሮም። ኣብቲ እዋን እቲ ወያናይ ጽሑፍ መሓዝ ከቢድ መቕጣዕቲ ዘስዕብ ዓብዪ ገበን እዩ ነይሩ። ዝኾነ ይኹን ማርክስ ሌኒናዊ ጽሑፍ ናብ ውሽጢ ዓዲ ኸይኣቱ እውን ኽልኹል እዩ ነይሩ። ስለ ዝኾነ ኩሉ ነገር ተሓቢእኻ ተጠንቂኻ ክግበር ግድን ይኸውን። እቲ ፍልጠት እቲ ኣረኣያ ናብ ብዙሓት ኸይዛመት ዕንቅፋት ይኸውን። ዋላ እኳ ብሕቡእ ዝኣቱ ማርክስ ሌኒናዊ ጽሑፋት እንተነበረም ኩሉ ናብ ኩሉ ዝባጻሕ ይነበረ። ስርዓት ብዘለዎ ኣገባብ ወሸን ኢልኻ ነቲ ኣረኣያ ንምፍላጥን ንምጽናዕን ዓብዪ ዕንቅፋት ይፈጥር። ኩሉ ነገር ኣብ ትርፊ ጊዜኻ ዝግበር ብዘይ ብዙሕ ፍልጠትን ተመክሮን ብዘይ ጽፉፍ ውዳበ ዝግበር ስለ ዝነበረ ሓፈሻዊ ፍልጠትን ፍቕርን ናይ ማርክስ ሌኒንነት ካብ ምሕዳር ዝሓልፍ ኣይነበረን። ረዳይ ናይ ካልኣይ ዓመት ናይ ዩኒቨርሲቲ ተማሃራይ እንተሎ እዩ ምስ ዝፈልጦም ካልኦት ተንቀሳቐስቲ ኮይኑ ሓንቲ መጽናዕታዊ ጉጅለ ዘቖመ።
4 ኣባላት ነይሮሞ ረዳይ ባዕሉ ሓንቲ ትዕበት ባል ትግራዊቲ ሓደ ካሳ ዝበሃል ወዲ አዲስ አበባን ሸምሸዲን ዝበሃል ወዲ ሃረርኒዮም ነይሮም ኣባላታ ካብ ኩሎም ዝሓሸ ብሩህ ኣእምሮ ዝነበሮ ረዳይ ነይሩ ካብ ኩሎም ዝበኣሰ ቆርማ ድኻውን ንሱ ነይሩ በዝታት ምክንያት ነቲ ኣብቲ ጽሑፋት ዝነበረ ሓሳባት ካብ ካልኦቶም ብዝሓሸ ቀልጢፉን ዓሚቑን ንሱ ይርድኦ ነቶም ካልኦት ይረድኦምን ይሕግዞምን ኣብ መንጎ ኣባላት ናይ ዛጉጅለ ጽቡቕ ናይ ዓርክነት ረኽቢ ነይሩ ሓልሓሊፉ ኣብ ክትዓት ይፈላለዩ ግን ተቕሊሉ ዝነጻጽሎም ኣይነበረን ኣብ መንጎ ረዳይን ትዕበን ድማ ዝጠበቐ ርክብ ነይሩ ትዕበ መልክዐኛ እትበሃል ሰብኣይ ነበረትን ኣብ ዓዳና ተማሃረት እንተላ እነ ማርያም ድቃስ መጺእወን እንተሎ ዝጠፍጠፋ እያ እናበሉውን ይቕልዱላ ነይሮም እዮም ትምህርቲ ቐኒዕዋ ዝኔ ካብቲ ቁንጅና ስለ ዝጐደላ እዩ ዝብልዎውን ነይሮም ሓጻርያ ጨጉሪ ርእሳ ቆርጫጭ ኣፍንጫ ግፍሕ ኢሉ ሕፅር ዝበለ እዩ ኣጋራ ማሕዘል ኣታሚምዎ ሕፅር ዝበለ ክዳን ተኸዲና ጠጠንቱ ትብል ኣብ መንጎ ክልተ ኣጋራ ሓደ መጠነኛ ክቢ ዝኾነ ክፍቲ ቦታ ይፍጠር ገለገሊኦም እዚ ኣብ መንጎ ክልተ ቀይባዕ ኣጋራ ዝተፈጠረ ክቢ ንእሽተይ መኪና መሕለፈ ኢሎም ይቕልዱላ ኮታ ብሓፈሹ ብትምህርታን ብቁም ነገራን እምበር ብመልክዓ እትጽዋዕ ሰብኣይ ነበረትን ምስ ረዳይ ንመጀመርያ ግዜ ዝተፋለጡ ኣብ ዩኒቨርሲቲ ብሓባር ክመሃሩ ምስ ጀመሩ ነይሩ ንሳውን ትምህርታ ደሓንያ ነይራ ምስ ረዳይ ሓቢሮም የጽንዑ ኣብ ዝተፈላለዩ ትምህርታዊ ነገራት ይደጋገፉ ብኡ ንብኡ ብዝበለጸ እናተፈለጡ እናተቐራረቡ ይኸዱ ኣብቲ ናይ ተምሃሮ ምንቅስቓስ እውን ተመሳሳሊ ግደን ኣረኣያ ነይርዎ ከምዚ ኢሎም ጽቡቕ ግዜ ፍቕሪ ዘይተሓወሱ ዕርክነት መስሪቶም ልዕሊ ዓመትን ፈረቓን ጸኒሖም ቀስ ብቐስ ርክቦም ፍቕሪ እውን እናተወሰኸ ኸደ ክልቲኦም ኣይደልይዎን ነይሮም ረዳይ መጀመርያ ተማሂሩ እንኡኑ ምሕጋዝ ድሓር ድማ ኣብቲ ብዝበለጸ እናኣመነሉን እናተረረሉን ዝኸደ ፖለቲካዊ ምንቅስቓስ ብምሉእ ልቡ ንምስታፍ ዘዕንቅፎ ነገር ክገብር ኣይደልን ነይሩ ፍቕሪ ወዲ ፍቕሪ ድማ ነዝታት ዘዕንቅፎ ኮይኑ ይረኣይ ነይሩ ንሳውን ከምኡ መጀመርያ ኣብ ትምህርታ ድሓር ድማ ኣብ ፖለቲካዊ ምንቅስቓስ ክተደብያ ትደሊ ነይራ ንኽስቶ ፎቶኹ ምስ ክስቶ ኸርኹ እናበላ ኣይ ካብ ትምህርቲ ኣይ ካብ ፍቕሪ ኮይነን ዝተረፋ ብዙሓት ስለ ትፈልጥ ከምኣተን ክትኸውን ኣይትደልን ነይራ ክልቲኦም ዘይደልይዎ ግን ዝኣተውዎ ፍቕሪ ስለ ዝነበረም ስምዒቶም ኣብ ልቦም ገይሮም ነታ ኸለይቲ ዓመት እውን ወዲኦም ርክቦም ግን ካብ ማንም ንላዕሊ ዝጠበቐ እናኾነ ይመጽ ነይሩ ክረምቲ ክልቲኦም ነናብ ዓዶም ምስ ተመለሱ እውን ደብዳቤታት ዝጸሓፉ ነይሮም ግን ናይ ዓርክነት እምበር ናይ ፍቕሪ ኣይነበረን ምስ ንሸምሰዲን እውን ደብዳቤ ይጽሓፍ ኣብ ከባቢኦም ዝነበረ ኩነታት ይገላለጹ መስከረም ኮይኑ ናይ 30 ዓመት ትምህርቱ ክቕጽል ናብ ኣዲስ ኣበባ ይኸይድ ረዳይ እታ ናይ መጽናዕቲ ጉጅሎም ከም ብሓዱሽ ኣጣይሾም ፖለቲካዊ መጽናዕቶምን ምይጦም ይቕጽሉ ወላ ኣብ መንጎ ኩሎም ጽቡቓት ረኽቢ እንተነበረም ኣብ መንጎ ረዳይን ትዕበን ዝነበረ ርክብ ግን ካብ መዓልቲ ናብ መዓልቲ ብዝበለጠ እናሰጠመ ይኸይድ ዝፋቐሩ ምዃኖም ዳርጋ ጋህዲ እናኾነ ይኸይድ ካብ በዓልቶም ይኹን ካብ ካሊእ ክሽፍንዋ ኣብ ዘይኽእሉ ደረጃ ምስ በጽሐ ይገላለጹ ዕርክነት ናይ ሓባር ፖለቲካዊ ኣረኣያ ፍቕሪ ተሓዋዊሱ ይበል ዝበሃል ርክብ ይኸውን እዚ ዝኸውን ዘሎ ብ64 ዓመተ ምህረት እዩ ኣብቲ ፍርቂ ዓመት ኣቢሉ ኣብቲ ተምሃራይ ውሽጢ ዓብዪ ምልዕዓል ይፍጠር ሓድሽ ነገር ኣይነበረን ልሙድ ማሕበር ይፈቐደልና ዝተኣሰሩ መራሕቲ ናይ ማሕበርና ይመለሱልና ዝተፈላለዩ ፖለቲካዊ ሕቶታት ይመለሱና ዝብሉ ሕቶታት ነቲ ተምሃራይ በብዓመቱ የለዓዕልዎ ንውስን እዋን ትምህርቲ ከቋርጽ ይገብርዎ ካብቶም ሕቶታት ገሊኦም ተመሊሶም ገሊኦም ተመለሱ ናብ ትምህርቲ ከም ዝኣትዉ ይኸውን በብዓመቱ ዝደጋገም ተርኢ ነይሩ ኣብ 64 ፍሉይ ዝገብሮ ነገር እንተ ነይሩ ገሊኡ ተምሃራይ ድሕሪ እቲ ምልዕዓል ተመሊሱ ናብ ትምህርቲ ኣትዩ ገሊኡ እንታይ ኣተወ ተሪፉ ተባሪሩ ዝነበረ ምዃኑ እዩ ንረዳይ እውን እንታይ ኣተው ተሪፎም ስለ ዝነበሩ ካብ ትምህርቶም ተባሪሮም ነይሮም ኣብቲ እዋንቲ ተኬ ኣብ እምባ ሰራዋት 10 ክፍሊ ይመሃር ነይሩ ትብለጽ እውን 5 ክፍሊ ትመሃር ነይራ ክልቲኦም ብፍላይ ትብለጽ እቲ ትምህርቲ እውን ክንዲ ረዳይ ኣይኸሰቶምን ናብ ትምህርቲ እውን ዱንግ ኢሎም እዮም ኣትዮም ነይሮም ተኬ እናተምሃረ እንተሎ ብዘጋጠሙ ዘይተሓሰበ ነገር ካብ ትምህርቲ ተባሪሩ ኣብ ማን ቤት ትምህርቲ ተመሊሱ ከኣቱ ከም ዘይኽእል ገይሮም ምስክር ወረቐት የብሉ ገለ የብሉ ባኸይኑ ክተርፍ ተገዲዱ ነይሩ ረዳይ እውን ካብ ትምህርቲ ብምኽንያት ፖለቲካዊ ምንቅስቓስ ተባሪሩ ተኬ እውን ብዘጋጠሙ ነገር
ካብ ትምህርቲ ተባሪሩ ክልቲኦም ኣብ እንዳነው መጽዮም ኮፍ መስበሉ ናይ ስላስ በሓዘን ጥዋዕ ክብላ በላ እታ ሓንቲ መማረፂት ናይ ድኽነት መድሓኒት ኢለን ብዙሕ ዝተስፋዋላ ዝነበራ ናይ ደቀን መምሃር ዕድል ብዘይረብሕ ምኽንያት እንትትበላሾ ተረአየን ከም ኣመለን አንጸርጸራ ውሕጅ ናብራ ወዲ ሰብ እናገላበጠን እንትኸይድ ኣይፈልጦ ኣይቆጻጽሮ ጥራሕ ይገላበጣ የንጸርጽራ ይጓዓዛ ረዳይ እውን ከም ኩሉ ብውሕጅ ናብራ ወዲ ሰብ ይጓዓዝ ይገላበጥ ግን ኣየንጸርጽርን ነገራት ንምንታይ ከምኡ ይኸውን ከም ዘሎ ኣጸቢቑ ክርድኦ ጀሚሩ ነይሩ እዩ ኣጠቓላሊ ጉዕዞ ናይቲ ውሕጅ ናብይ ምዃኑ ፈሊጡን ተረድዩን እዩ ፖለቲካዊ ረኣዩ ብስለቱን ዕርዩ ወሲኹን ዓሚቑን እዩ ስለዚ እቲ ዝኸውን ነገር ንምንታይ ከም ዝኸውን ተረድዩ ከም ቅብሉ ይወስዶ ጉዕዞ ናይ ነገራት እንታይ ምዃኑ ፈሊጡ ኣብኡ ዝህልዎ ብፅሒት ፈሊጡ ይንቀሳቐስ ኣብዝታት ብዘጋጥምዎ ጽቡቕን ሕማቕን ነገር ይሕጐስን ይሓዝን ነይሩ ግን ኣየንጸርጽርን ከምኑ ኣነስ እቲ ዕድለይስ ኢሉ ኣይሰማስልን ረዳይ እውን ነቲ ውሕጅ ኣይቆጻጽርን ከመይ ገይሩ ውሕጅ ኩሉ ግዜ ሩባ ሒዙ ካብ በሪኽ ናብ ዓሚቕ ምውሓጁ ኣይተርፍን ዝዓግቶ ንዓቐብ ዝምልሶ ነገር የለን ግን ኣካይዱ ተረድዩ ምስቲ ውሕጅ እንተይተገለባበጠ እንተየንጸርጽር ይጓዓዝ ምፍላጥን ዘይምፍላጥን ምርዳእን ዘይምርዳእን ንሱ እዩ ነይሩ ኣብ መንጎ ናይ ስላሰን ረዳይን ዝነበረ ኣፈላላይ ንእሽተይ ግን ድማ ዓብዪ ሳዕቤን ዘለዎ ኣፈላላይ ንሰን የንጸርጽራ ንምንታይ ከመይ ኢለን ክንቀሳቐሳ ከም ዘለወን እንተይፈለጣ ከም ውሕጅ ዝገፎ ጉንዲድና ተገላበጣ ናብራ ይደፋ ንሱ ኣየንጸርጽርን ኣብ ባዕሉን ኣብ ውሳነታቱን ሙሉእ እምነት ኣለዎ ንምንታይ ከመይ ኢሉ ክንቀሳቐስ ከም ዘለዎ ይፈልጥ ምስ ውሕጅ ሰለል ዝብል ሓማስ እምበር እናተገላበጠ ዝኸይድ ገፋፍ ጉንዲ ኣይነበረን እዚ ኩሉ ለንውቐስ ኣቢሉ ኸረድአን ይፍትን ብመጠን የለሳልሰን መልእ ግን ኣይሳኽዕሉን እዚታት ምስ ተረአየ ትምህርቲ ኣቋሪጹ ስራሕ ክሕዝ መደበ ናብዚ ዝደፋፍቕ ቀንዲ ምኽንያት ደመወዝ ረኺቡ መጽሓፍቲ ከም ልቡ እናገዝአ ናይ ማርክስ ሌኒስ መጽሓፍቲ ግዜ ረኺቡ ብዝበለጸ ዓምቆት ንኽቕጽለሉ እዩ ካልእ ዘይነዓቕ ምኽንያት ግና ናይ ከርፋሕ ናብራ ተስፋ ምቑራጽን እዩ ነይሩ ሎሚ ቀንዲ ዕላምኡ ተማሂሩ ንኑ ንኣሕዋቱን ምጥዋር ኢሉ ኣይኣምንን ኩሉ ውፅእ ዝሓልፈሉ ተቓሊሱ ንኡ ዝኸውን ስርዓት ምስ ፈጠረ ምዃኑ ይርዳእ ካብ ዝወፃኢ ውፅዓት በብውልቆም ፍታሕ ንምዳይ ዝገብርዎ ፃዓርዓር ከም ዘይዕወት ይፈልጥ ይኹን እምበር ነዚ ዝኸውን መሰረታዊ ፍታሕ ንምምፃእ ናተቓለሰ ነገረ መንገዱ ናብራ ቤተሰቡ ናብራ ሓደ ውፅዕ ስድራ ቤት ክንዲ ዝተኻለ ዝቃለለሉ መንገዲ ክደሊ ከም ዘለዎ ይፈልጥ ስለዚ ደመወዝ ሒዙ ንኑን ኣሕዋቱን ምሕጋዝ እውን ከም ሓደ ተወሳኺ ምኽንያት ገይሩ ይወስዶ እንታይ ከም ዝሓሰበ ንተብዕ ይገልጸላ ትዕበት ትምህርቲ ክትቕጽል ምዃና ናቱ ስራሕ መሓዝ ግን እትድግፎ ምዃና ትገልጸሉ ናብ ኣዲስ ኣበባ ተመሊሱ ስራሕ ይደሊ ሓደ 3 ወርሒ ቀንፈ ዘቢሉ ናይ መምህርነት ስራሕ ይረክብ ኣጋጣሚ ኮይኑ ድማ ናብ እባ ሰራዋት ይምደብ ድሕሪ 3 ወርሒ ተመሊሱ ናብ ገዝኡ እንትኣቱ እናይ ስላስ ኣይ ኣታረዳይ ወደይ ሎሚ ኸንታ ኾንካ ተመሊስኻ ኣታወዲ ውድድኻ ምዃንካ ዘይተስተውዕል ደቂ ሃፋትም የገብረለዉ ኢልኻስ ኣጎላጎሎ ትተርፍ ኣይ ኢለን ንብዓት ዘረብረብ ገብላ ረዳይ ንብዓትን ንውሕብስ እናበለ ኣይትብኸይነይ መምህር ኮይና የመጽእ ዘለኹ ይብለን ታበልኻ ረዳየ በላ ምሽክእ ናይትናይ ስላስ እቲ ዝብለን ከኣምንኦ ስለዚ ኸኣላ ርግዕ ኢሉ ኩሉ ነገር ረዳን ተረጊፀን ዕልል በላ መጀመርያ ግዜ ኣብ ህይወተን ፀሓይ በረቓትለን ኣየናይ ስላስ ምግልባጥ ጥራሕ ዝበዝሕ ግዜ ካብ ተስፋ ናብ አንጸርጥሮት ሎሚ ግን ካብ ተስፋ ምቑራጽ ናብ ሙሉእ ታጓስ ረዳይ ወደን እናሓጎሰን ተስፋ እናሃበን ዓብዩ መወዳእቱ ድማ ግርም ኮይኑለን እቶም ካልኦትኸ